በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን ብወልዱ ውልዳን ብመንፈስ ቅዱስ መንፈሳውያን ዝተሰመኹም ስድራ እግዚአብሔር አምላኽና ሰዓብትን ተኸተልትን ናይ ጎይታናን ናይ አምላኽናን ናይ መድኃኒናን ኢየሱስ ክርስቶስ ዝኾንኩም ከምኡ ድማኒ ብኩሎም ናይ ቅዱሳን አማላድነት እተአምኑ ህዝበ ክርስቲያን ከመይ ኣለኹም? እግዚአብሔር ኣብዚ ዘለኹሞ ሰላም ናይ አምላኽ ምስ ኩላትና ይኹን። እምበኣር ሎማዓንቲ ከም ፈቃዲ እግዚአብሔር አምላኽ ዝምህረና እግዚአብሔር እዚ ዝስጠና እግዚአብሔር አምላኽ ምዃኑ ፈሊጥና ናብ ደቂ ሰባት ዘይኮና ኣብቲ ቅዱስ ቃሉ ክነስተውዕል ናይ ቅዱስ እግዚአብሔር አምላኽ ረድኤቱ ዝደደልና እምበኣር ሎማዓንቲ እንምሃሮ ሃይለ ቃል እንተደኣልዩ ኮይኑ ካብ መጽሓፍ ቅዱስ አልዒልና ብዛዕባ ፈሪሳውያን ተቐባሊ ቀረፅን ዝብል ከም ፈቃዲ እግዚአብሔር አምላኽ ሎማዓንቲ እግዚአብሔር ኣብድኹም ሓኩም ሓዲሩ እግዚአብሔር አምላኽ ምህረናን ክግስጸናን ናይ ቅዱስ እግዚአብሔር ሰናይ ፍቃዱ ይግበረልና። ንዓይ ድማ ዝሰምዕ ዓይንቶ ዝዛረብ አንደበት ክበኒ ናይ ቅዱስ እግዚአብሔር አምላኽ ሰናይ ፍቃዱ ይግበረልና። እምበኣር ኣብዚ ሃይለ ቃል እዚ እንተደኣ ኣስተባሂልና ጎይታናን አምላኽናን መድኃኒናን ኢየሱስ ክርስቶስ ብሓቂ ዝመለሰሎም ቃል ነይሩ ማለት እዩ። እንታይ እዩ ዝብል እቲ ሃይለ ቃል? ኢየሱስ ነቶም ጻድቃን ብምዃኖም ብርእሶም ዝምክሑ ንኻልኦት ግን ዝንዕቑ ዝነበሩ ድማ ከምዚ ኢሉ መለሰሎም ይብለና። ንሱ ድማ ክልተ ሰብኡት እቲ ሓደ ፈሪሳዊ እቲ ካልኣይ ከዓ ተቐባሊ ቀረፅ ናብ ቤተ መቕደስ ደየቡ። እቲ ፈሪሳዊ ደው ኢሉ ብልቡ ኦ አምላኸይ ከምቶም ካልኦት ሰባት ከተርቲ ዓመፅቲ ዘመውቲ ወይ ከምዚ ተቐባሊ ቀረፅ ስለዘይገበርካኒ ወይ እውን ስለዘይኮንኩ የመስግነካ ኣለኹ። ኣብ ሶምን ክልተ መዓልቲ እፀውም ካብ ኩሉ ገንዘበይ ከዓ ዕሽረይ የውፅእ እንዳበለ ጸለየ ይብለና ማለት እዩ። ስለዚ እዚ እቲ ቀዳማይ ጸሎት ናይ መን ዝኸውን ዘሎ ትልኩምኒ? ናይቲ ፈሪሳዊ ማለት እዩ። እቲ ፈሪሳዊ ክልቲኦም ምስቲ ተቐባሊ ቀረፅ ናብ ቤት እግዚአብሔር ከይዶም ጸሎቶም ክዕርጉ ጸሎቶም ከብጽሑ ናብ ቤት እግዚአብሔር ወይ ድማ ናብ ቤት መቕደስ ከይዱ ይብለና ማለት እዩ። ስለዚ ኣብዚ እንታይ ኢና ንምሃር እንተዳኢልና እቲ ተቐባሊ ቀረፅ ዝበሎ ሃይለ ቃልካ እንታይ ዝብል እንተዳኢልኩምኒ ካብ ናይ ክልቲኦም እንታይ ንምሃር እንተዳኢልኩምኒ ብሓቂ እቲ ዘደንቕ እግዚአብሔር አምላኽ ንሓጣን የፍቅር ምዃኑ ንሓጣን ይፈቱ ምዃኑ ብቻ ብንጽህናን ብቕንዕናን ናብ እግዚአብሔር ከይድካ እንተደኣ ጸሊኻ እግዚአብሔር ንዓኻ ከምዘይ ይንቕዐካ ሃብቲ ስለ ዘይብልካ ንዋያት ስለ ዘይብልካ እኹል ዝኾነ ስነ ተግባር ስለ ዘይገበርካ ዘይኮነስ እቲ እንዳገበርካ ከለኻ እውን ምስቲ ትገብሮ ምስ እግዚአብሔር ብትሕትና ምስ ትኸይድ እግዚአብሔር ኩሉ ዝቕበሎ ማለት እዩ። እጂ ካብዚኦም ፈሪሳውን ተቐባሊ ቀረፅን እንታይ ንምሃር እንተዳኢልና እቲ ፈሪሳዊ ኣስዕብ ኣቢሉ እንታይ ኢልዎ? እቲ ተቐባሊ ቀረፅ ግና ኣብ ርሑቕ ኮይኑ ደው ኢሉ ዓይኑ ናብ ሰማይ እኳ ክብል ቋሕ ኣቢሉ ከይደፈረ ኦ አምላኸይ ንዓይኒ ሓጥእ መሓረኒ። እዛ ቃል እዚኣ ብጣዕሚ ንኹልና ኣብ ኩልና ኣትያ ክሰርሕ ወይ ድማ ክንጥቀመላ እግዚአብሔር አምላኽ ሓግዘና። ኦ አምላኸይ ንዓይኒ ሓጥእ መሓረኒ እንዳበለ ብልቡ እንዳወቅዐ ይወቅዕ ነበረ። ገዛ ርእሱ ልዕል ዘበለ ኩሉ ገዛ ርእሱ ትሕት ከብል ኩሉ ግና ልዕል ክብል እዩ ከም ዝብል እቲ ናብ ቤቱ ትሕት ኢሉ ዝመፀ እንሆ ኣብ ቅድሚ እግዚአብሔር አምላኽና ኣነ ሓጥእ እየ እሞ ኦ ጎይታ ንዓይኒ ሓጥእ መሓረኒ። በቃ ዝሓንቲ ቃል እዚኣ ኢሉ ኦ ጎይታ ንዓይኒ ሓጥእ መሓረኒ። ስድራ እግዚአብሔር አምላኽ ኣንስኻትኩምን ድማ ኣብ ቤት መቕደስ ከይድና ኣብ ቤተ ክርስቲያን ከይድና ጸሎት ኣብ ንገብረሉ ወይ ድማ ቅዳሴ ኣብ ንቀድሰሉ
كالي إن حسبنا بزعبا ندحري تمليسنا أبي هوتنا زجبرنا يو بسنكي دخمتنا بسنك حاتياتنا زجبرنا يو إن دات لنا أبيت كريستيان كنزة تقبل كرت أو بيتاين عين حات محرني بمبال أبيت كريستيان كنا مالالتي كبرنا مالتي سلازي إجزابير أملاح دما نزي فريساوي أبي نيركا زي كونس انتهي تسرح نيركا زي كونس تزمودا نيركا زي كونس ولس ازي ام كلتي ام أبيت مقدس ما عرفين كتصلي خلو انه دما كمزي حاليفو اتتصاليقو نبيتو خمس تملسه ابلكم الله خيلو نزي تقبل قرات فريساوي ويتانان املاخنا مدحانينا ኢየሱስ ክርስቶስ ከምዝ መስከረልን ንረ ማለት እዩ ወገና ስድራ እግዚአብሔር ሕጂ ኣብዚ እንታይ ምንመሃር እንተዳይልና ኮይና እቲ ፈሪሳዊ ነቲ ሓጥ ወይ ድማ ነቲ ተቀባል ቀረጽ ይፈልጦ ስለዝኾነ ጎይታ ይብል ኣብ ቤት መቅደስ ኮይኑ ከምዚ ተቀባል ቀረጽ ከምቶም ቀረጽቲ ኣይኮንኩን ብጉቡእ ዝጸውም ኣብሶምን ክልተ ግዜ ዝጸውም ካብቲ ዝሰርሖ ድማ ዕሽር ይኸፍል ስድራ እግዚአብሔር ኣቅድሚ እግዚአብሔር ግን ከምኡ ብምባልና ይሰርሕ ዶ እቲ ዝሰርሕ ግን እንታይ እዩ ሂብካ ከምዚ ሃብካ ንብጻይካ ሓግዝካ ከምዚ ሓገዝካ ኩሉ እትገብሮ እግዚአብሔር እቲ ኣብ ሰማይ ዘሎ እግዚአብሔር ኣምላኽ ይጥሙቶን ይርዮም ብምዃን ኣሚንካ ኩሉ እትገብሮ بمنفسه وتكبار كنقبره እግዚአብሔር يحجزنا ማለት እዩ እቲ ሓጥ ግን ንዑ እንዳራየ ከም ተቀባል ቀረጽ ይገበርካኒ ከታሪ እንቋዕ ገበርካኒ እንዳበለ እዚ ሕጂ ጾለ ዘይኮነ ዝገብር ዘሎ በቲ ዝገበሮ የመስግንን ይምጎስኒ ዘሎ አቦታትና ቅዱሳን ግን አነ ሓጥየ ዝገበርኮ ነገር የብለይን أنا كن مجزابير حات نحنا أنا صادق يكون كم بعد قدس داوود أنا حمدية أنا كن مخانتاي لني أنت واقع لني ندابل لا أنا بجزابير كنا مسكون خلنا جزابير بحكي بلبو يقبل لنا مالتي سلازي أيزي فريساو زيجن ولا قوا سناي مجبار أنت جبره بتنس زجبره أبيت صلت كيدو بزعبات زجبر كايو كل زجبر كوي مسكنا كالو سلز زجبر كان زي كونس أنا أزي كجبر عقمية بالليل أنت جبركون بنهاتك بمحرتك أين دابلنا نعملك كنا مسجونان أبيت صلت كينا هنسلين كم زجبنا بذين المهار مالتي اتقال عيدما التوم كم زخمة حتى عن زخنا دماني نبيت كريستيان كيدنا اتعدست بالقال كدق معين اتتقبلك أرتنينا أبروح كوينو الدويلو عينو نفس ما يقوح كبلقوا خيدا فرق أو أملاخي نعين حات محرني إندابله أفلبو وقعي زابير دماني أبين ركاز يكونس إتنا بيت زابير كم بجمر يخبر قص كله صلاة زفلت زابير إذا سبزي صديقو نابجوزو كم استملسه إتفرس ساويجن بتنكي تعبيتون بسنك مجهارون ويدمع أبيت زابير أبيت صلاة مخادو كيدو كم زي زجبركو تقبل قرط انقعي جبركاني كتاري انقعي جبركاني خابو حل في لون أبصو من كلتا جزيان دخاتات مصوات يوصلنا بله صولتي خجبر كيلو مالتي سلازي إزابير عملنا بحقي نتوم حتى أن انت دا بلبنا كم زخماي نابك زابير عملنا خيرنا إذا قال لي أنا حتى أو بيتاي نعين حات محرنين قبل قاس معرف 10 منته كاب شحت ساعة 10 4 زل هاي لقال بزعبا زقال زي إنا نرئي مالتي صدرا إزابير سلازي إزابير بحقين حتان كم زي نعق إزابير عملاقنا حتان بحقي كم زفقرم كم جمرت أون نسعر كان زي كونس نحتان يلب منسو اتوم نبيتا كريستيان كينا زي نفلت أنا سي مسوعتا يحبني أنا نبيتا كريستيان يكيدني نبل لما عنتي كم زي كابات حسكا كم زي فريساوي أو بيتاي نسخات تفلتها دخمتي تفلتها أنا كأنه هذا تأكم سبيكم كن انتاي دا بنهاتكا بمحرات بتسقاها يسب كل زغورو نجار تسقا بمحراتكا يندابلنا كم زي فريساوي نابيت صولت كيدنا أو بيتا نعين حط محارني انت دايلنا يو برقص كمتي نفريساوي زي كونس نتتقبل قرأت تتقبله
እግዚአብሔር ከም ዝቅበለና ብሓቂ ንሓጣን ዝጽውዕ እግዚአብሔር ካብ መጀመርታውን ጻድቃን ብግብሮም እዮም ጸዲቆም እቶም ሓጣን ድማኒ ኣብ ቤት እግዚአብሔር ሓንቲ መዓልቲ ዋላ ንቤተ ክርስቲያን ከድና ዘይንፈልጥ ከምዚ ኸማይ ኩልና ማለት እዩ ናብ ቤተ ክርስቲያን ከድና ኣብዚ ግዜ እዚ ኣብ ዝነበርና ንንበር ኣብ ዝሃለና ንህሉ ከምዚ ፈሪሳዊ ከምዚ ተቐባሊ ቀረጽ ናብ ቤተ ክርስቲያን ከድና ኦጎይታይ ኣብ ቤት መቕደስ ከድና ኦጎይታ ንዓይኒ ሓጥእ መሓረኒ በቃ ብዙሕ ቃል ተዛረበ ጸሎት ብዙሕ ቃል ኣይኮነን ጸሎት ብውሑድ ቃል እዩ ምክንያቱ ፈሪሳዊ ብዙሕ ተዛሪቡ እቲ ፈሪሳዊ እንታይ ገይሩ ብዙሕ ተዛሪቡ እቲ ተቐባሊ ቀረጽ ግን ብውሑድ ብሓንቲ ቃል ኦጎይታ ንዓይኒ ሓጥእ መሓረኒ እዚኣ ግን ምስ ልቡ ስለ ዝነበረ እግዚአብሔር አምላክ ብምብዛሕ ዘይኮነስ ብምውሓድ ብሓንቲ ቃል እውን ትድሕን ብምዃንካስ ካብዚ ተቐባሊ ቀረጽ እውን ንምሃርና ስለዚ ወገናት እግዚአብሔር እቶም ካብ ቤተ ክርስቲያን ርሒቕና ነፍስና ነጨነቕ ወይ ድማ ጽቡቕ ዘይስምዕና ናብ ቤት እግዚአብሔር ከድና እንተዳ ከምዚ ፈሪሳዊ ኣብ ዝነበርና ነርና ናብቲ ከምቲ ተቐባሊ ቀረጽ ናብ ቤት እግዚአብሔር ከድና ኦጎይታ ኣነ ዓይኒ ሓጥእ መሓረኒ ብምባል ጥራይ ንዓና ልብና ናብ እግዚአብሔር ዝቕበለናን እግዚአብሔር እውን ደቀይ ኣበይ ነርኩም ኢሉ ዝቕበል ኣምላኽ እዩ ዘለና እሞ ብሓቂ እግዚአብሔር ኣምላኽ ከምዚ ተቐባሊ ቀረጽ ክቕበለና ዝጸለናዮ ጸሎት ክቕበለና እቶም ኣብ ሽግርን ኣብ መከራን ዘለና ድማኒ ብሓቂ እግዚአብሔር ኣምላኽና እንተደኣ ኸድናዮ ክቕበለና እሙን ዝኾነ ጓሳ እዩ ዘለና እሞ እግዚአብሔር ብሓቂ ካብዛ ንእሽተይ ቃል ክምህረናን ክግስጸናን ስለ ዝጸንሐ ቅዱስ እግዚአብሔር ኣምላኽና ሰናይ ፈቓዲ ይግበረልና ዝምሃረና ዝገሰጸና ክብርን ምስጋናን ኣምላኽናን መድሓኒናን ኢየሱስ ክርስቶስ ዝምሃረና ክብርን ምስጋናን ንዕኡ ይኹኖ ስብሐት ለእግዚአብሔር ልዑል ወለወላዲት ድንግል ወለመስቀሉ ክቡር ይትአኮት ወይሰብሐ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት አሜን።